مس راديو رنايكم زلكم زخبركم سمعتنا ازي صومناوي فتصاميتاتيو أبناي سنبت فتصاميتات إمباسي إثيوبيا بريطانيا بزعباتي أب دبي نيرترا مس إثيوبيا حاويسو زتسرح كارتا يغريتا حتيتو أب حيالو هزباوي بعلات إثيوبياويان نكارتا إيرترا مس إثيوبيا حاويسون بمسأل بوسترات مسرح دارقا كم لمدنا خونا بزمتسألو زلوان أب وطعي أب العلز ركبو إيرتراويان حيال قطع سعيبيو إمباسي إثيوبيا بمجد تويتر أبيلو بزفنون يقريتا ملختي أب ماراثون دبي سرعي كارتا إيرتران إثيوبيان بقصبات كمز إلا كمز قبر دحر محبار بسنك زتريو قواهين زتسمعهم يقريتا نبليلو أبتي أب دبي استخايد ماراثون دقفتي أثليتات إثيوبيا كارتا هاجروم مس إيرترا استحوس حيزميم زيج الرحني رام دحر سمع منقس إثيوبيان بريزيدنت إسياسن إزي نيرتران إثيوبيان بحد حاويس كاز زرقح كارتا بترقاقامي كرأز صنح خوينو بفلاي أبوت عايز ركبو إيرتراويان بالسفلالي مقدي كك أومون أنصارو قوسقواسات كايدون صني حميم قال إيرتراويان ريدي رناب زهبو قال أبزي أنفت هاجرنا نابي مرحل لو بزي فلت اللؤوان إزي بحيالي إثيوبياويان زقبر زلو محواس كارتاتاتن زوهاب زلو كالمتيقاتن كابقر هي ناي فغر ملغت زحلف صور علامة لو كبلو زلوهم تلت أرقليتهم نساتم بتوسخي قدامي منيستر أبي أحمد أب هاجرات إيروب أبز قبروز العودات إيرترا وكيلو كزارب سلطانن حلافنتن زي بلوخنسو بمنقس إيرترا زخونة تقاوموس لزي سمعيو زغتصلو زلو كبلو قليتهم بمعفان حبريتا أب عالم قنن سم زلو منقس إيرترا نهزبو حبريتا كمهاب بخيرو كم زلو زفلت إيو أب دريداوا إثيوبيا زجمرة نعبي غنا يقصل كم زلو كابت هاجر سفنو زينا حبيرو بعلت عسران حدن تري هايمانوتاوي بعلت امكات هاب زخبرلو زنبره اوان زجمرة ازي دحرواي ابره قيچت حد بترا باسي منسيات جميرو نا بوليتيكاو تقاومو كم زتسغاغره مع كانت زينا إثيوبيا يقلصا نعبنياتات أبتا كتما زلو من محدراوي مقرح سلطان أب بهيرات أدلو لو زبل طلبيم زغربو زلو بفلاي بحمصن عربن توم نعبنياتات نك اند غودناتات تاكتما بزقاصل غوماتاتن امانن عصيوم بال وغن نابزوبا سومالي نا إثيوبيا 46 سبات بغبن قسلت تخصيصهم صباح سوني 28 طري غدايوم ابيت فرد خرأيو زوم تخصيصهم زلول قسبات غبنوم مستي اب 4 كبابيتات زوبا سومالي لعلي 400 سبات زتقبرلو غاستات زتححز كم زغونه يقلات زمرمرا قبنات قسلتن عمت أب لعل دك أنسيون بريزيدنت زوبا زنبرة عبدي محمود عمر أب ورحن حاسة أب تحت قيد دحر متاوي جميرو نسوب كل تشحن شمونتن بريزيدنت زوبا خوينو كرم ممزازو حلافي تصتات زوبا ينيرو كلل صومالينا إثيوبيا نتهجر عمتاوي نايشوعة بليون دولار أتاوي كركباز غيل بهرياوي غاز زلو زوبايو تقاومتي ودبات سودان دحر موراد بريزيدنت البشير زمسرات ناي مسغاغر منغسي چارتر اصليغن ازي چارتر لوط الناصنتن زتسميه مسغاغر منغسي نمقام زحنصص مدب وحسنت مخبار سباو مسلات تغباره قطباوي لمعات مبتان منغسي البشير زركبم حيالو نطبتات زتقلليو مرحي سلفو ما الصادق المهدي أب درمان بزهبو مجلسي إذا شارتر نعسرا بوليتيكاويانن برقيساويانن محبرات تعديلو كم زلو نتصيرو صادق المهدي بعسر شعات تحساس ناب سودان أبزاته ولو زي جمر هزباو نعب السودان كما قات آمخر متصنحو زفلات كوينو نما جمر يعوانو بعربي عسران حمشن تريو ناب هزبو وطيو ناي بريزيدنت البشير كاب سلطان خيل طلب سلاماو سلفي ابز حلف سلسته هادي كوان تغني نزمت سلوسن حمسن سفيح سلاماو سلفي تودي بخمزلو بوليتيكاوين حيلتات تهجر يقلصو مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو اب نايسوني فتصاميتات أبزور حزيز تخفته دوب أم حجر حمورة ني إثيوبياوان نقادون تزي كوينو ني إرتراوان عزو كم زلو من شتات ريدي رنا حبيرم
بوغن إثيوبيا زمصو كم فحم بون أكل بيرا ناي هنصا أقحن كالئ نغراتن زحزو نغادو بزي زخونه ጸገም ናብ ኤርትራ ክሰግሩን ከለው ወገን ኤርትራ ንዝመጹ ነጋዶ ግና فقد يبلكمنا تبالو يخلكلو كم زلو تم منشطات عملكيتهم بعسران كلتن طري حيالو إرتراوያን نغادو اب ኦም حجر تعاقيتهم كم زوعلو كم ابنت زغربو تم منشطات مزت اساسيرو منغس ኤርትራ اب كباب تسني كلته كيلاتات مقام صنوع حلوان تفتشن يكايد كم زلو اغنزيبهم اقدمون منغس ኤርትራ نتي كورح مسكرمات حيزو فنو قديفو تصنحه مسمرات كسادعي قرامان سرح زلام بسان زخونه حبريتا كيهابه كم زعصوي ذكر افلما زخونه حبريتا كم زيبلوز تقاسي منغسي ኢትዮጵያ دهيرو غنا ابت مسمر حقاوي مسرح مسغار سبن نبرتن نمتأتتاو كم زتعصوه تقيسو أنصارو هزباونا عبز زكاية زلو برزيدنت سودان عمر حسن البشر أب قبطي وقعونا يسرح مبصح كايدو ات برزيدنت تمالي سنبت 27 طري ناي حدا معلت مبصح زكايده دحرتي اب قطر زكايدو تمساسال عدتيو علامه عدت برزيدنت بشر ناب كايرو كاب قبطي بوليتيكاو دغف نمركابيو تبايلو ناي برزيدنت بشر بدمقت زتا غده برزيدنت قبطي عبد الفتاح السيسي اب غونت برزيدنت كم زلو دغيمو ارغاغيصو اب السودان انصار برزيدنت بشر زقنعه حزباونا عبتات لعلي حدا ورحو اقصيرو ابزلو وان برزيدنت قبطي اب غوني برزيدنت بشر كم زلو كغلص ازي نخالاي وانيو برزيدنت السيسي نتي انصار برزيدنت بشر استلعله حزباونا عبي كغوهارو يخليو زبل سغات بوغن برزيدنت بشر كم زلو يزغلص نمرحت السودان قبطن بزيكاتي اب واننت زوبا حلايبن اطقمانايلن زلوم زي مرددا اب منغو سعود عربن قطرن زتفطره مكفال بزباسه اتفانينوم مصنحو يفلط منغست هندي نبرزيدنت جيبوتي اسماعيل عمر قاله زلعله ناي كبر ميداليا كم شلمو مع كنا زينا هند حبيرن اتي باداما في بوشانس تسميه اب ربحه هندي فليا بركتون زغبرو برغيس زواب شلمات اب زعمت زي نبرزيدنت جيبوتي زهبلو مخنيات اب منغو هاجرون هندن ناسفحن زمت زلو زمدنا اب معباي بزغبرو صعريو مرحت جيبوتن هندن دحر زكايد وركبات هندي اب جيبوتي امباسين مخفات كتوسن كلا اب وتهدراو نغداون زمدناتات نمسفحون مدبات كم زلوا يتقز هندي مجابان ببوخان نمسفحفح تشاينا بجيبوتن مقطام استراتيجي كم زحنصصتون اقدمو كغلص صنيحيو تشاينا بزيكاتي اب حيالو هغرات افريقا اب هنصان كالن تكايدو زلا وفرتات اب جيبوتي قومي وتهدراو معسكر كفيتالا هندي نزناي تشاينا وتهدراون قطباون مسفحفح نمشماو زعلمه وعلى هندن هغرات افريقان زحلف عامتات مكيادا يرسعن ابتو على ناي كبر عدومات كابز نبرو حده برزيدنت جيبوتي اسماعيل عمر قاليو مس ريدي إرناكم زلكم زخبركم سمعتنا ازي سومنو فصاميتاتيو ام ناي سولس فصاميتات فرنسا امهنا صنايتي كم حدش زقوم زلو حيل بحر إثيوبيا كتواسا كم تقل تحبيرو إذا زحبر زلو أبز حلفة قنيات العلوات وتهدروا مكونات إثيوبيا أب فرنسا مبصح دحر مكيادوميو أب فرنسا زمدبرو مع كنزينا إنديان أوشن نيوزليتر بالزرقحو زينا مسرت اتينا فرنسا زبصحو وتهدروا الأخ منغست إثيوبيا نايك أدم أولات حيل بحر نبر زركبوم وتهدراوي كوميتيو داغم سرع سراويت تكايد زلا إثيوبيا حيل بحري مقام كاب أوراق قدامنتات سريعتو كم زلايا تقلت أفدق بحري زي بلا إثيوبيا أبز أوان زي حيل بحري داغم نمقام تقوايلو زلا علامة نتصورا يكونن يوخن بر مكتل تغلالي حلقة ستاف سراويت إثيوبيا جنرال برهانو جولا أبز حلفك إنيات مسمع كنا زينا هاجرو أبز كايدوك ألمت أيغ إثيوبيا أب كيح بحري زنبرات الوقت ملسن تقينا مهنات حيل بحري أقداس مخانيو حبيرو أب شحن 930 كم زقوم زنقرلو حيل بحر إثيوبيا دحرنا صنت إرترا أب شحن 991 كم استبتاتنا يذكر إذا خمسيلون كالو منغست فرنسا نتي أب إثيوبيا زركب حولتي لاليبلا نمصقان زخ المصنعتي التدالو كوميتي ناب إثيوبيا لإخو قدما مينستر إثيوبيا أب أحمد أب فلمان أوروبا عدوتو ناب فرنسا أب زبصحلو مس بريزيدنت إيمانويل ماكرون حيالو سمعت كم زقتما أيرسعن أب مبرق سودان زوبا قيح بحري كتما بورت سودان سراويت مس أبالات ستان هجرا ودحنتن دحر زكايدو قجت حادث بكم استقتل تقليتو
እቲ ዝተቐትለ ሰብ ኣባል ሃገራዊ ድሕነትን ጸጥታን ሱዳን ምዃኑ ኣገልግሎት ዜና ቻይና ሺንህዋ ሓቢሩ። ኣዛዚ ፖሊስ ሜጀር ጀነራል መሐመድ ሙሳ ዑመር ብዛህቦ መግለጺ ኣብቲ ዝሓለፈ ሰሙን ዝተካየደ ግጭት ሓደ ኣባል ጸጥታ ከም ዝተቐትለ ብምርጋጽ ሓያሎ ከም ዝቆሰሉ ኣፍሊጡ። ጠንቅቲ ግጭት ብንጹር እኳ እንተዘይተፈልጠ ኣብ ሱዳን ዝካየድ ዘሎ ህዝባዊ ናዕብን ኣተኣላሊኡን ካብ ክልቲኦም ወገን ድሕሪ ዝተፈጥረ ዘይምርዳእ ክኸውን ከም ዝኽእል ይግመት። ሰራዊት ሱዳን ምስ ፕሬዚደንት በሽር ካብ ስልጣን ክእለት ጽውዕ ዘሎ ህዝባዊ ናዕቢ ክጽምበር ከም ዝኽእል ኣቐዲሙ ጽንጽንታ ክስማዕ ጸኒሐዮ። ይኹን እምበር ጠቕላሊ ሓለቓ ስታፍ ሰራዊት ሃገር ሰራዊት ሱዳን ንፕሬዚደንት በሽር ዘለዎ ደገፍ ምግላጹ ይዝከር። ፕሬዚደንት በሽር ኣንጻሩ ተጓሂሩ ዘሎ ህዝባዊ ናዕቢ ንምጉዕጻጽ ዘዋፈሮም ሓይልታት ጸጥታን ሃገራዊ ድሕነትን ኣብ ልዕሊ ዜጋታት ሃገር ናይ ቅትለትን ማእሰርትን ካልእ ግፍዕታትን ይፍጽሙ ከም ዘለው ተጣበቕቲ ሰብኣዊ መሰላት ሃገር ይወቕሱ። ካብ 2009 ክሳብ 2011 ፕሬዚደንት ሶማል ኮይኑ ዘገልገለ ሼክ ሸሪፍ ሼክ ኣሕመድ ኣብ ዝመጽእ ዓመት ኣብ ዝካየድ ፕሬዚደንታዊ ምርጫ ክሳተፍ ምዃኑ ኣፍሊጡ። ኣቦ ወንበር እስላማዊ መጋባእታት ሶማል ነበር ሼክ ሸሪፍ ሼክ ኣሕመድ ኣብ 2006 ሓይልታት ብሰራዊት ኢትዮጵያ ድሕሪ ዝገጠሞም ስዕረት ናብ ኤርትራ ጊዒዙ ምንባሩ ይዝከር። እንተኾነ ካብ ኣስመራ ናብ ቀጠር ድሕሪ ምግዓዙ ምስ መንግስቲ ኢትዮጵያን ካልኦት መሻርክትን ብምርዳእ ናብ መንግስቲ ሶማል ተጸንቢሩ መራሒ ናይቲ መንግስቲ ኮይኑ ኣገልጊሉ። ንሱ ኣብዚ እዋንዚ ናብ ስልጣን ክምለስ ዝደፋፍኦ ዘሎ ምኽንያት ኣብ ዝገለጸሉ ኣልሸባብ ኣብቲ ሃገር ደጊሙ የስፋሕፈሕ ብምህላው እዩ። ኣብ ዞባ ቀርኒ ኣፍሪቃ ሓድሽ መድረኽ ይቕልቀል ምስ ምህላው ኣብ ሶማል ንዕኡ ዝበቅዕ መሪሕነት ክህሉ ኣለዎ ባህላዩ ሼክ ሸሪፍ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት መራሕቲ ኤርትራን ኢትዮጵያን ብዛዕባታ ኣውራ ምኽንያት መወልዒ ኩናት ዝኾነት ባድመ ዝኾነ ዓይነት ዝርርብ ከም ዘየካየዱ ሬድዮ ኤረና ዝተወከሰቶ ዲፕሎማስኛ መንግስቲ ኤርትራ ኣረጋጊጹ። ኣብዚ እዋን እዚ ነቲ ምስ ኢትዮጵያ ተጀሚሩ ዘሎ ርክብ ትከታተል ብሚኒስተር ዑስማን ሳልሕ ኣቶ የማነ ገብረአብን ኣምባሳደር ኣብ ኢትዮጵያ ኮይኑ ዝተመዘ ሚኒስተር ሰመረ ርእሶምን ዝርከብዋ 5 ዘኣባላታ ኮሚሽን ቆይማ ከም ዘላ ዝሓበረት ዲፕሎማስኛ ብወገን ኢትዮጵያ ንዝተላእከ እማመታት ኣጠቓቕማ ወደብ ሕጋዊ ምስግጋር ሰብን ንብረትን ኣብ ዝብሉ ነጥብታት ተተኩር ከም ዘላ ኣፍሊጡ። መራሕቲ ኤርትራን ኢትዮጵያን ኣብ ስዑድ ዓረብ ድሕሪ ዝገበርዎ ርክባት ትግባረ ስምምዕ ሰላም ኣልጀርስ ዝብል ነጥቡን ከቲሞምሉ እኳ እንተኾኑ ብወገን ኢትዮጵያ ኾነ ብወገንታ ቆይማ ዘላ ኮሚሽን ኤርትራ ምዕንጻጽን ምምልካትን ዶባት ይኹን ምርኽኻብ ባድመ ዝብሉ ኣርእስታት ከም ዘይተላዕሉ ኣገንዚቦም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ኣሜሪካ ምስ ዝነብሩ ኢትዮጵያውያን ኣብ ዘካየዶ ዘተ ምስ ፕሬዚደንት ኢሳያስ ኣብ ዘካየዶ ርክብ ብዛዕባ ባድመ ዝኾነ ዓይነት ርክብ ከም ዘይገበሩ ጠቒሱ እዩ። ኢትዮጵያ ብዛዕባ እቲ ምስ ኤርትራ ተጀሚሩ ዘሎ ርክባት ዝምልከት ብፍላይ ኣብ ንግዲ ምንቅስቓስ ሰባትን ኣጠቓቕማ ወደባት ኤርትራን ብዝምልከት ዘቕረበቶ እማመታት ናብ ኤርትራ ከም ዝለኣኸት በብእዋኑ ከተፍልጥ እንከላ መንግስቲ ኤርትራ ግና ንህዝቢ ካብ ዝኾነ ይኹን ሓበሬታ ሓሪምዎ ይርከብ። ብፍላይ ብዛዕባ እቲ ህይወት ዓሰርተታት ኣሽሓት መንስያት ዘጥፈአ ጉዳይ ዶብን ምስግጋር ባድመ ናብ ኤርትራን መዕለበ ከይረኸበ ናብ ካልእ ጉዳያት ምዝላል ዝበኣሰ ሳዕቤን ክህልዎ ከም ዝኽእል ኤርትራውያን ስጋቶም ኣብ ምግላጽ እዮም ዝርከቡ። እዚ ከምዚ ኢሉ እንከሎ ነበርቲ ባድመ ናይ ሰላም ጻውዒት ንምቕራብ ናብ ኤርትራ ክሰግሩ ምዃኖም ይግለጽ ኣሎ። እቶም ነበርቲ ኣብ ዝሓለፈ እዋን እውን ክሳብ ሻምብቆ ብምብጻሕ ፈተነ ከም ዘካየዱን ኣብቲ ከባቢ ዝርከቡ ኣዘዝቲ ሰራዊት ኤርትራ ካብ ላዕለዋይ መሪሕነት ፍቓድ ኣይተዋህበናን ብምባል ከም ዝመለስዎም እዩ ዝሕበር። ባድመ ኣህጉራዊ ኮሚሽን ዶ ብዝሃበ ውሳኔ ናይ ኤርትራ ምዃና ዝተረጋገጸ እዩ። ይኹን እምበር ባድመ ትርከቦ ጉዳይ ዶ መፍትሒ ከይትረኽቦ ምስ ኢትዮጵያ ኣይንዘራረብ እናበለ ን20 ዓመታት ዝጸንሐ ፕሬዚደንት ኢሳያስ ኣፈወርቂ ኣብዚ እዋንዚ ጉዳይ ዶብን ባድመ ዘሊሉ ንህዝቢ ዝርዝሩ ዘይተሓበረ ምስጢራዊ ስምምዓት ምስ ኢትዮጵያ ምክያድ ይርከብ። ብኻልእ ወገን ብሚኒስትራት ጉዳያት ወጻኢ ኤርትራን ኢትዮጵያን ዝተመርሐ ሓበራዊ ኮሚቴ ብዛዕባ እቲ ተጀሚሩ ዘሎ ርክባት ክልቲአን ሃገራት ንግድን መጓዓዝያን ቅጥዒ ንምትሓዙ ብዝምልከት ከም ዝዘተዩ ሚኒስተር ዜና ኤርትራ ኣቶ የማነ ገብረ መስቀል ብ29 ጥሪ ብመገዲ ትዊተር ኣብ ዘርግሖ ሓበሬታ ኣፍሊጡ። እቲ ዘተ መዓስን ኣበይን ከም ዝተኻየደ ግና ኣይተነጸረን።
መንግስቲ የመንን ሑትን ናብ ጉዳይ ወደብ ሖዴዳ ዝበጽሕዎ ስምምዕ ከይፈርስ ስጋት ከም ዘሎ ተገሊጹ። እቲ ዝሓለፈ ወርሒ ኣብ ሽወደን ዝበጽሐ ስምምዕ ወደብ ሖዴዳ ኣብ ትሕቲ ተቖጻጸረ ኣካል ውድብ ሕቡራት ሃገራት ክትጸንሕ ዝፈቅድ እዩ ነይሩ። እንተኾነ ነቲ ናይ ወደብ ሖዴዳ ናይ ምቁጽጻር ተልእኾ ክመርሕ ብውድብ ሕቡራት ሃገራት ዝተመዘ ኔዘርላንዳዊ ጀነራል ካመርት ወርሒ ኣብ ዘይመልእ ግዜ ካብ መዝነቱ ክእለ ምውሳኑ ስምምዕ የመን ኣብ ሓደጋ ከም ዘሎ ዘቃልዕ ኮይኑ ኣሎ። ሕቡራት ሃገራት ንመዝነት ጀነራል ካመርት ብተወላዲ ዴንማርክ ጀነራል ሚሸል ተኪእዎ ኣሎ። ሕቲ ንዝበዝሐ ክፋል ወደብ ሖዴዳ ተቖጻጺሩ ይርከብ። ኣብ ሽወደን ዝተበጽሐ ስምምዕ ኣብ ግብሪ ከይውዕል ዕንቅፋት ዝፈጥር ዘሎ ኣካል እዩ እናበሉ መንግስቲ የመንን ሑትን ሓድሕዶም ኣብ ምውቕቓስ ይርከቡ። ወደብ ሖዴዳ ኣብ ቀይሕ ባሕሪ ካብ ዝርከባ ወደባት የመን እታ ዝዓበየት እያ። ብዝቕባበን ቁጠባዊ ቅልውላውን እትሕመስ ዘላ ዚምባብዌ ካብ ሓደ ለካቲት ጀሚሩ ዕዳጋታት ብዶላር ኣሜሪካ ክካየድ ፈቒዳ። እታ ሃገር ብሰንኪ ዝቕባበ ካብ 2009 ኣትሒዙ ካብ ዕዳጋ ተኣልዩ ንዝጸንሐ ባጤራኣ ንምብርባሩ ካብ 2017 ሓድሽ ባጤራ ሕቲማ እኳ እንተዘርግሐት ካልኣይ ዓመቱ ከይመለአዩ ዕዳጋ ምጽዋር ሲኢኑ። እቲ መንግስቲ ብዘውፅኦ መግለጺ እዚ ካብ ዓርቢ ትሒዙ ብዶላር ዝካየድ ዕዳጋ ንፈተነን ግዜያውን ምዃኑ ኣፍሊጡ ኣሎ። መንግስቲ ዚምባብዌ ዕዳጋታት ተሃገር ብዶላር ኣሜሪካ ክካየድ ዝፈቅድ ዘሎ መምሃራንን ሓካይምን ተሃገር ወሰኽ ደሞዝ ብምጥላብ ሰላማዊ ሰልፍታት ኣብ ዘካይድሉ ዘለዉ እዋን እዩ። ኣቐዲሙ እቲ መንግስቲ ባጤራ ቻይና ክጥቀም ከም ዝኽእል ዝተፈላለዩ ወገናት ተሃገር ክጠቕሱ ጸኒሖም እዮም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ምስቲ ኣብ 31 ጥቅምቲ 2017 ኣብ ኣስመራ ዝተኻየደ ተቃውሞ ተምሃሮ ዲያል ኢስላምያ ብዝተሓዝ ተኣሲሮም ዝጸንሑ ሓጂ ኢብራሂም ዮኑስ ዝተባሃሉ ቦ ኣብ ቤት ማእሰር ተዓሪፎም። እቶም ሓደ ካብ ኣባላት ኮሚቴ ናይታ ኣብ ኣኽርያት ትርከብ ቤት ትምህርቲ ዝኾኑ ቦ ኣብ 5 መደበር ፖሊስ ተኣሲሮም ድሕሪ ምጽናሕ ትማሊ ረቡዕ 30 ጥሪ ከም ዝዓረፉ ነዚ ሓበሬታ ዝለኣኹ ምንጭታት ኣረጋጊጾም። ኣብ ክሊ ዕድመ መጀመርያ ሰብዓታት ዝርከቡ ሓጂ ኢብራሂም ዮኑስ ኣብ ቤት ማእሰርቲ ኣብ ጸንሕሉ ልዕሊ 1 ዓመት ናይ ጥዕና ጸገም እኳ ተጋኖፎም መንግስቲ ግቡእ ሕክምናን ክንክንን ከይረኽቡ ብምኽልካሉ ብጸቕጢ ከም ዝዓረፉ እቲ ዝበጽሐና ሓበሬታ የነጽር። ኣቐዲሞም ብተመሳሳሊ ክሲ ኣብ ማእሰርቲ ዝነበሩ ኣቦ እምበር ኮሚቴ ወለድታ ቤት ትምህርቲ ወዲ 93 ዓመት ኣቦና ሓጂ ሙሳ መሕመድ ኑር ኣብ መጋቢት 2018 ከም ዝዓረፉ ዝዝከር እዩ። ኣብ ስነ ስርዓት ቀብሪ ሓጂ ሙሳ መሐመድ ኑር ተቃውሞ ከይገጥሞ ሰግአ መንግስቲ ኤርትራ ሓይልታት ጸጥታ ብምውፋር ኣማይት መንእስያት ከም ዝኣሰረ ኣይርስዓን። ምዚ ናይ ኣኽርያ ተቃውሞ ብዝተሓዝ ሓያሎ ወለዲ መምሃራንን ተምሃሮን ክሳብ ዝእዋን እዚ ተኣሲሮም ከም ዘለው ይፍለጥ። ካብ ኤርትራ ሪፈር ዝተባሃሉ ኤርትራውያን ተሓከምቲ ኣብ ሆስፒታላት ትግራይ ሕክምናዊ ኣገልግሎታት ይወሃቦም ከም ዘሎ ተሓቢሩ። ቴሌቪዥን ድምፂ ወያነ ብዘመሓላለፈቶ ጸብጻብ ድሕርቲ ኣብ መንጎ ኤርትራን ኢትዮጵያን ዝተጀመረ ርክብ ካብ ኣስመራ ሆስፒታል ሓሊበት ሪፈር ዝተባሃለ ወዳ ሒዛ ዝመጸት ኤርትራዊት የሩሳሌም በራኺ ኣብ መቐለ ሆስፒታል ዓይደር ኣገልግሎት ትረክብ ከም ዘላ ከም ኣብነት ኣቕሪባ። ካብ ንኡስ ዞባ ዓዲ ኋላ እናተመላለሰ ጓሉ ዝሕክም ዘሎ ካሊእ ኤርትራዊ ኣስመሮም ፍሳሐየ እውን ኣብቲ ሆስፒታል ጽቡቕ ሕክምናዊ ኣገልግሎት ይረክብ ከም ዘሎ ንቴሌቪዥን ድምፂ ወያነ ኣብ ዝሃቦ ቃል ገሊጹ። ኣብ መቐለ ዝርከብ ሪፈራል ሆስፒታል ዓይደር ንኤርትራውያን ናይ ሕክምና ኣገልግሎታት ጥራይ ዘይኮነ ናይ መጓዓዝያ ጸገማት ንዘለዎምን ሓገዛት ከም ዘበርክት እዩ ዝጥቀስ። ኣቐዲሙ ካብ ኢትዮጵያ ብሓገዝ ናብ ኤርትራ ዝተላኩ 35 ሓደስትን 5 ኪላታትን ሰብ ሞያ ሕክምና ኣብ ዝተፈላለየ ሆስፒታላት ኤርትራ ወለንታዊ ኣገልግሎታት ይህቡ ከም ዘለው ይፍለጥ። ንሕክምና ናብ ሱዳን ከተማ ካርቱም ክኸዱ ጸንሑ ሰበስልጣን መንግስቲ ኤርትራን ካልኦትን ናብ ኢትዮጵያ ንምስጋሩ ይስራሓሉ ከም ዘሎ ኣቐዲሙ ብሬድዮ ኤረና ምቅልሑ ኣይርስዓን። ኣብ ገማገም ባሕሪ ጅቡቲ 130 ስደተኛታት ጻዕና ክልተ ጀላቡ ብምጥሓለን ብውሕዱ 35 ሰባት ከም ዝሞቱ ኣህጉራዊ ማሕበር ስደተኛታት ገሊጹ። ናይቶም ዝተረፉ ሃለዋት ክፍለጥ ብዘይምኽኣሉ ቁጽሪ ሙታት ካብ ዘለዎ ክውስኽ ከም ዝኽእል እቲ ማሕበር ጠቒሱ። እተን ጀላቡ ብ39 ጥሪ ጎደርያ ካብ ዝተባህለ ገማግም ባሕሪ ጅቡቲ ድሕሪ ምብጋሰን 30 ደቓይቕ ድሕሪ ምጓዓዘን የንጥሒለን።
ዜግነት ናይቶም ጥሒሎም ዘለው ስደተኛታት ኣይተነጸረን ዜጋታት ኢትዮጵያን ሶማልን ዝርከብዎም ስደተኛታት ዞባ ቀርኒ አፍሪካ በመንገድ የመን ናብ ሃገራት ዓረብ ንምስጋር ገማግም ባሕሪ ጅቡትን ሶማልን ከም ዝጥቀሙ ይፍለጥ ኣብ ካልእ ዜና መበል 15 ዘተ ሓበራዊ ኮሚሽን ሚኒስተራት ኢትዮጵያን ጅቡትን ተኻይዱ እቲ ብሚኒስተራት ጉዳያት ወጻኢ ተመሪሑ ብረቡዕ 30 ጥሪ ኣብ ጅቡቲ ዝተኻየደ ዘተ ብዛዕባ እቲ ኣብ መንጎ ክልቲአን ሃገራት ዘሎ ኣገልግሎታት ወደብ ባቡር ምዝርጋሕ ኤሌክትሪሲትን ካልእ መደባትን ዘተኮረ እዩ ኢትዮጵያን ጅቡትን ዘለውን ርክባትን ንምስፍሑ ዝወጠኖ መደባትን ኣካል ናይቲ ብኣጀንዳ 2063 ዝፍለጥ ብሕብረት ኣፍሪካ ዝተነድፈ እማሜ ዞባ ውህደት ምዃኑ ኣብቲ ኣጋጣሚ ተገሊጹ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት መንግስቲ ሱዳን ነቲ ካብ ጥሪ 2018 ኣትሒዙ ዓፂዎ ዝጸንሐ ምስ ኤርትራ ዘዳውብ መስመር ብወግዒ ክኽፈት ወሲኑ ፕሬዚደንት ሱዳን በሽር ብሓሙስ 31 ጥሪ ካብ ከሰላ ብመንገዲ ቴሌቪዥን ኣብ ዘመሓላለፎ መልእኽቲ ፖለቲካ ክፈላለየና ኣይግባእን ድሕሪ ምባሉ ምስ ኤርትራውያን ዘሎና ሕውነት ኣብ ግምት ብምእታው ነዚ ዶብ ንኸፍተሉና ክብል ኣፍሊጡ ኣብ መወዳእታ 2017 ፕሬዚደንት ቱርኪ ጣይብ ኤርዶጋን ናብ ሱዳን ድሕሪ ምብጽሑ ምስ ግብፂ ዝነበረ ምፍጣጥ ናብ ዝለዓለ ደረጃ ኣብ ዝዓረገሉ ሱዳን ብግብፅን ኤርትራን ስግኣት ከም ዘለዋ ብምጥቃስ ምስ ኤርትራ ዘዳውብ መስመራት ክዕጾ ከም ዝወሰነት ይዝከር ኣብ እዋኑ መግለፂ ዘይሃበሉ መንግስቲ ኤርትራውን ድሒሩ መንግስቲ ሱዳንን ቀጠርን ምስ ኢትዮጵያ ብምትሕብባር ኣንጻር ኤርትራ ተጻብኦታት ይኣልማ ከም ዘለዋ ዝነግር ሓታ ኣውፂኡ ነይሩ መንግስቲ ሱዳን ኣብ ዞባ ከሰላ ዘጽንዖ ናይ ህውፁፅ እዋን ኣዋጅ ንተወሳኺ 6 ኣዋርሕ ክጸንሕ ኣብ ሓድሽ ዓመት ወሲኑ እዩ ኣብ ከሰላን ከባቢኡን ንፕሬዚደንት በሽር ዝቃወምን ዝድግፍን ሰልፍታት ክካየድ ምጽንሑ ዝፍለጥ ኮይኑ እቲ ፕሬዚደንት ምኽፋት ዶባት ኤርትራን ሱዳንን ብወግዒ ዝገለጸሉ ኣጋጣሚ እውን ንደገፍቱ ኣብ ዘስምዖ መልእኽቲ እዩ ንግስነት ስዑድ ዓረብ ኣብ ጎኒ ፕሬዚደንት ሱዳን ዑመር ሓሰን አልበሽር ከም ዘላ መግለፂ ካቢነ ሚኒስትራት ተሃገር ኣፍሊጦ ካቢነ ሚኒስትራት ስዑድ ዓረብ ብሰሉስ 29 ጥሪ ኣብ ዘውፅኦ መግለፂ ምውሓት ጸጥታን ድሕነትን ሱዳን ማለት ምሕላው ጸጥታን ድሕነትን ስዑድ ዓረብ እዩ ንዝብል መርገፂ ንጉስ ሳልማን ኣድኒቑ ንጉስ ሳልማን ኣብ ሱዳን ዘለዎ ናይ ደገፍ መርገፅን ምንጻር ኣብ ቁጠባዊ ምትሕጋዝ ዘተኮረ ዝምድናን ምድልዳል ብሚኒስተር ዝምራሕ ወኪል ናብ ካርቱም ክልእኽ ምዃኑ ሳውዲ ጋዜጣ ሓቢራ ኣብ ጉዳይ ሱዳን ተመሳሳሊ መርገፂ ሒዘን ዘለዋ ቀጠር ግብፂ ስዑድ ዓረብ ሕቡራት ኢማራትን ካልኦት ሃገራት ወሽመጥን ንፕሬዚደንት ሱዳን ዑመር ሓሰን አልበሽር ዘለዎን ደገፍ ብወግዒ ኣፍሊጠንን እዚ ከምዚ ኢሉ እንከሎ ብምኽንያት ዝኽሪ ናይቶም ናዕቢ ኣብ ዝጀመረሉ ዕለታት ዝተቐትሉ ዜጋታት ሱዳን ንምዝካር ዝዓለመ ሰልፊ ኣብ ፖርት ሱዳን ተኻይዱ እቲ ብሰሉስ 29 ጥሪ ዝተኻየደ ሰልፊ ፕሬዚደንት በሽር ካብ ስልጣኑ ክእለውን ፀዊዑ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ፕሬዚደንት ጀርመን ፍራንክ ቫልተር ስታይንሜር ብሰንኪ ምብልሻው ነፋሪት ዕዶቱ ከም ዝተናውሐ ተፈሊጡ እቲ ፕሬዚደንት ኣብቲ ሃገር ናይ 4 መዓልታት ዕዶቱ ዛዚሙ ብረቡዕ ናብ ሃገሩ ኣብ ዝተበገሰሉ ነፋሪት ቴክኒካዊ ጸገም ስለ ዘጋጠማ ናብ ሆቴሉ ክምለስ ከም ዝተገደደ ማዕከናት ዜና ኤውሮጳ ኣረጋጊጸን ብፕሬዚደንት ተወከለ ልኡኽ መንግስቲ ጀርመን ዝሰነዩ 55 ሰባት እውን ብተመሳሳሊ ናብ ሆቴላቶም ክምለሱ ተገዲዶም እዮም እቲ ፕሬዚደንት ኣቐዲሙ ሚኒስተር ጉዳያት ወጻኢ ጀርመን ኣብ ዝነበረሉ ኣብ 2014 ኣብ ኢትዮጵያ ኣብ ዘካየዶ ወግዓዊ ናይ ስራሕ ምብጻሕ ተመሳሳሊ ጸገም ገጢሙ ነይሩ እዩ ብዘይካዚ ኣብ 2006 ኣብ ቻይና ኣብ ዘካየዶ ምብጻሕ ብሰንኪ ቴክኒካዊ ጸገም ነፋሪት ን6 ሰዓታት ከም ዝተደናጎየ ይጥቀስ ኣብ ዝሓለፈ ወርሒ ሕዳር ኣብ ዋዕላ ጉጅለ 20 ናይ ቁጠባ ዓርሞሽሽ ሃገራት ንምስታፍ ናብ ብራዚል ዝተበገሰት ቻንስለር ጀርመን ኣንግላ መርከል ብሰንኪ ምብልሻው ነፋሪት ጉዕዞኣ ከም ዝተሰናኸለ ይዝከር እዚ ሬድዮ ኤረና ድምፂ ራድዮ ኤረና እዩ